راديو إيرنا عزو السلامتنا تقبلوا أبسفلالي كرنعت عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربوع 30 حدن مقابيت كل تشحن إسران حدن فنوري دي إيرنا كموترو بزينا يجمر فلما أرستاتو أب إيرترا أبسفلالي كبابيتات تعوق قفا يغطلالو أب إيتوبيا بقوانو بزنو تقزلو نايبهر قجتات أب كل الدبوب بوحدو 10 سبات تقاتلهم أب شودن أتخلت استبهل ود 10 عمت قلعة نقول شدش عمت قلعة كاب حد قبابور أدحينو راديو إيرنا علة توزينا أب إيرترا أسمرا أب تركبو حيالو كبابيتات تعوق قفا يغطلالو اتكاب زحلف سومونات حيزوز كايد زولو قفا منقستي إيرترا بسنك سقات لبدا كورونا فيروس نأستات حد عمت عاتي وتصنحة أبيات تمرتي كاب حد ميازيات حيزو كخفت مخانو أبزقلت ألو زولو أقات أميو أب إيرترا قفالو مرتر إيوكو أنتغونا زني حجقنا منقستي إيرترا أب كينات تقراي تتأميدلو بزولو واني كايد مسمهلاو أب هزبيت إرتارتات فتيرو يركب قفا دحر مجمار تمرتي بزعاقا كأتصليو زبل شاقلوت هزبخم زلون اتوم نزا حبريتا زلأخو منشتات أغنزيبوم أب تقراي بزكاير زلو كينات لعلي شمونتك فلات سراوي توافيرو زركب منقستي إيرترا لعلي كل التشح زقمت فوكيسن كبيدن موقعتو التهدرات كم زقات أمويو تحبيرو أب إيتوبيا كم مقتصلتا نايتي ببوانو زنو تقزلو ناي بهر قجتات أب كل الدبوب زيبا بينش ماجي قورا فردا أب استبهالي كبابي بوحدو 10 سبات كم استقتلو راديو جرمن حبيرا اتا راديو نبرتت كباب بمتقاس أب زقربوتو زينا مسرت بز أب زحلفة سومور استخايدة متقعتي أبالات بوليسن ملشان تكبابون قديات كوينوميوم بيت صحفة تا كل الدوب زهبو حبريتا مسرت دما قطربت قجت نايزو موتو سبات شوعات تتراي مخانو بمتقاس قجت تتوغهارلن قطرات جيلما جيليتن مولمولن استبهالا مخانن الرقاقيتو وتهدراوي كدان زلبسو زاقيت مننتهم زي تفلطو عطقات نتمتقعتي كم تفتس أمويو تمركيتو أب إيتوبيا أب كلن كللات تصني حزنو تقزلو ناي بهر قجتات نتا دحر خل التوارح من رجعة تكايدا بتثبيت زل هاجر بزبقاس كعرق كم زقل حيال وجنات سقاتهم يقلصو أب شودن دوباو ستوكولم أتغلت استبهلو د 10 عمت قلعة نقول 6 عمت قلعة كاب حدا قبابور كم زد حنا تقليصو أفتون بلادت زتبهله حدا كاب عبيت معكنا زينا شودن بعسران شمونتن مقابيت أبزا سفرو تحستو أتغلتي مس عركون 6 عمز عد 100 حبت عركون بحموس 10 حدا مقابيت كاب ساعة 4 فرقان نايد حرقتري كاب تمرتي أبز ملسلوز نبورو علت من قد وابور نمسقار أبز فتن الأوان تقولعا أورج تشغيلا من قصقاسيا سينا أتغلتي نتكونتات دحر معزاب بابور تحالفو لقزي تحت حدا دقيق سلسترفة نتقولعا نمدحان بعليو تبقسو خوصد مريتو نتنسو قدمو زاقتو نتقولعا نمدحان تبقسو أبتغابي زنبورو كالوتون كتنبرو كوان تخالو أتغلتي زوصدو سقم تقنا تبع من باريو تمسكيرو أزود 10 عمت قلعة نقول 6 عمت قلعة نخد حنز وصدو تبع تبقسو هيوتاد حينو تراي زي كونه كتما ستوكولم كقات ما يخيل كابز نبرة مجنق ناي بابور مقعزيون أقاليليو كبل استيس تبهاله وهابي أقلقلوت مقعزيا بابور قليتو زخبركم سمعتنا زينا أبستفت إمولا راديو إيرنا داقماي سلامتنا تقبلوا زخبركم سمعتنا زغط المدبنا بعوت أرقاي زدالو أفريقيا أبسو موزيك خون سنة مكتل مترب سويس قبتي تعطي بمغنايو ناي بليونات دولارات كسارة أخدتيلو إيسيان أفريقيان بعبيتن أب قدامين كالاين زسرعة كراتين إذن كلت أهقرات أزين قزوفات كوينن رأسن زخالا كوانتخونا نغلتين زرخبن مريت كنالو إذ مريت أكال قبت زقنا بسينا زفلت حوس دسيتيو مريت سينا نزمنات كم دلدل مرخب خوينو أمونغو أفريقان إيسيان دك سبات كابنابن كملالوسون كفلسون أمونغو نقدخ كايدو بهلن هايمانوتن كيايرو كواررون كينات كايدون كالن أخيلون حكيزونيو إذا خمزيلو نهالوا دك سبات تباب من صفافا مايات تحري مرداء جلابون مراخبن بمهنات
منقسقاساتهم كعبيو ድሕሪ ምጅማሮም መሬት ብምቕዓትን ንማእከላይ ባሕሪ ምስ ቀይሕ ባሕሪ ብማይ ከራኽብዎ ካብ 1860 ቅድሚ ልደተ ክርስቶስ ክሳብ 1860 ንኣስታት 4000 ዓመታት ጽዒሮም ኣብቲ መጀመርታ ንግብፂ ዘመሓድሩ ዝነበሩ ፈርዖናት ንኽልቲኡ ማያት ከራኽቡ ሓያሎ ጻዕሪ ካይዶም ኣብዚ ጻዕሪ እዚ ኣብ 1887 ቅድሚ ልደተ ክርስቶስ ንመጀመርታ ግዜ ፈርዖን ሰናስረስ ሳልሳይ መትረብ ብምኽዓት ቀይሕ ባሕሪ ምስ ፈለግኒል ኣረኺብዎ ፈለግኒል ናብ ማእከላይ ባሕሪ ዝፈስስ ብምዃኑ ድማ ክልቲኡ ባሕርታት ክራኸብ ክኢሉ በዚ ሜላ ንኣስታት 40 ዓመታት ድሕሪ ምግልጋሉ ብሑጻ ተደፊኑ እንተኾነ ከም ሃረም ፒራሚድ ዝኣመሰሉ ዓበይቲ ቅርጽታትን ህንጻታት ንምስራሕ ዝፍለጡ ግብፃውያን ቀይሕ ባሕርን ማእከላይ ባሕርን ንምርኻብ ዝገብርዎ ዝነበሩ ጻዕርታት ብምቕጻል ኣብ 610 ቅድሚ ልደተ ክርስቶስ ኔኮ ካልኣይ ዝተባሃለ ፈርዖን ዳግማይ ብመንገዲ ፈለግኒል ንኽልቲኡ ባሕርታት ከም ዘራኸቦ ሄሮዶቶስ ዝተባሃለ ግሪኻዊ ናይ ታሪክ ተመራማሪ ኣብ ጽሑፋቱ ኣስፊርዎ ኣሎ እዚ መትረብ እውን ናይ ማእታ ሸሓት ህይወት ድሕሪ ምቕታሉ ብዙሕ ከየገልገለ ተደፊኑ ድሕሪ ዝውን ኣብ ሮማውያን ሓፂታ መትረባት ክሃንፁ ፈቲኖም ኣይሰለጦምን ኣብ 7ይ ክፍለ ዘመን ኣምኖም ኢብን ኢላስ እስላማዊ ገዛኢ ንግብፂ ድሕሪ ምውራሩ ካልእ መትረብ ብምህናፅ ካብን ናብን ዓረብያ እኽሊ ከመላልሰሉ ናብ መካ ሕጃዝ ገብሩ ከበጻጽሓሉን ጀሚሩ እዚ እውን ኣብ ገማግም ፈለግኒል ናይ ክንቀሳቐሱ ዝጀመሩ ቀርሰንቲ ቁፅሪ እናዓበየ ብምምፅኡ ካብ ጥቕሚ ወፃእ ኮይኑ ቀፂሉ ኤውሮጳውያን ገዛእቲ ከም ናፖሊዮን ቦናፓርተ ዑስማናውያን ቱርክን ካልኦትን ዝተፈላለየ ፈተነታት ኣካይዶም እንተኾነ እዝን እቲ ኣቐዲሙ ዝግበር ዝነበረ ፈተነታት ብመንገዲ ኒል ይግበር ብምንባሩ ፈለግኒል ድማ ሕፃ ተሰኪሙ ዝመጽእ ብምዃኑ ዝኩዓት ዝነበረ መትረባት ቀጻሊ ምትዕራያት ዘድልዮ ብምንባሩ ብሕፃ ተደፊኑ ይዕበስ ነይሩ ድሒሩ ብመራኸብ ዝግበር ንግዲ ብፍላይ ድማ እቲ ኣብ መንጎ ሃገራት ኤውሮጳን ማእከላይ ምብራቕን ደቡብ ኤስያ ርሑቕ ምብራቕን እናዓበየ ብምምፅኡ ቀጥታዊ ምርኻብ ማእከላይ ባሕርን ቀይሕ ባሕርን ኣድላይ ኮይኑ ተረኸበ ኣብ 1854 ክሳብ 1856 ፈርዲናንድ ደ ለሰፐስ ዝተባሃለ ፈረንሳዊ ዲፕሎማት ዝነበሮ ናይ ዲፕሎማሲ ልምዲ ተጠቒሙ ኣብቲ ሽዑ ግዜ ንግብፅን ሱዳንን ካብ ዘመሓድሩ ዝነበሩ ዑስማናውያን ማእከላይ ባሕርን ቀይሕ ባሕርን ናይ ፍቓድ ረኺቡ ንሱ ምስ ብጾቱ ብምትሕብባር ስዌዝ ካናል ዝብል ኩባንያ ንመትረብ ስዌዝ ክቑዕቶን እቲ ኩባንያ ድማ ን99 ዓመት ነቲ መትረብ ከመሓድሮን ተሰማሚዑ ኣብ 25 ሚያዝያ 1859 ድማ ብወገን ማእከላይ ባሕሪ ኣብ ዝሎሚ ብሰይድ ዝፍለጥ ወደብ ናብ መጻቦ ስዌዝ ዝወስድ ኩዕታ ተጀሚሩ ኣሳት 1.5 ሚልዮን ስራሕተኛታት መብዛሕትኦም ብምስግዳድ ኣብ ዝተሳተፍዎን 10 ዓመት ዝወሰደን ስራሕ ብ17 ሕዳር 1859 ተዛዚሙ ክምራቕ እንከሎ ምቁፅጻር እቲ መትረብ ሙሉእ ብምሉእ ኣብ ትሕቲ ሃገረ ፈረንሳ ነይሩ ኣብ 1956 ብመሪሕነት ፕሬዚደንት ጀማል ዓብደል ናስር መትረብ ስዌዝ ኣብ ትሕቲ ቁፅፅር መንግስቲ ግብፂ ክኣቱ እንከሎ ፕሬዚደንት ጀማል ነቲ መትረብ ንምህናፅ 120,000 ሰባት ህይወቶም ከም ዝሰኣንዩ ገሊጹ ነይሩ እንተኾነ እዚ ቁፅሪ ብሓያሎ ወገናት ኣዝዩ ዝተጋነነዩ ተባሂሉ ክንጸግ እንከሎ መብዛሕትኦም ኣብቲ ስራሕ ዝሞቱ ሰባት ብሕማም ሸሮኽ ህይወቶም ከም ዝሰኣኑ ይሕብሩ በዚ መንገዲ ኣስታት 4,000 ዓመታት ቀይሕ ባሕሪ ምስ ማእከላይ ባሕሪ ንምርኻብ ዝተበገሰ ህንጡይነት መትረብ ስዌዝ ኩን ኮይኑ ካብ ናብን ሃገራት ዝግበር ናይ ንግዲ መራኽብ መጓዓዝያ ይኹን ካልእ ዝሓፀረን ዝቐለለን ኮይኑ ንኣብነት ካብ ኤውሮጳ ናብ ሃገራት ኤስያ ዝጓዓዛ መራኽብ ኣቐዲመን ኣህጉር ኣፍሪቃ ሙሉእ ዜረን ክገብርኦ ዝነበረን ጉዕዞ ሓፂሩለን ዳርጋ ንሙሉእ ዓለም ክትንክፍ ዝኽእል ናይ ንግድን ካልእን መጓዓዝያ ባሕሪ ዝቐለለ ነይርዎ ኣብዚ ሕጂ እዋን መዓልታዊ ብገምጋም 52 መራኽብ መትረብ ስዌዝ ይሓልፋ እዚ 12 ሚእታዊት ካብ ጠቕላላ ንግዲ 30 ሚእታዊት ኮንቴነራት 7 ሚእታዊት ነዳዲ ዓለም ይሽፍን እዚ ብምዃኑ ኣብዚ መትረብ ዘጋጥም ዝኾነ ይኹን ምትዕናቐፋት ንንግዲ ዓለም ብቐጥታን ተዘዋዋርን ይትንክፎ እዚ ኣቦትኡ እናሃለወ ዝሓለፈ ሰሙን 23 መጋቢት ኣብ ሓውሲ ደሴት ሲና 75 ኪሎ ሜትር ኣብ ሰዓት ዝጓዓዝ ሑጻ ዝተሰከመ ብርቱዕ ህቦቡል ኣጋጢሙ ኣብቲ ሞቲ ሓያሎ መራኽብ ብመትረብ ስዌዝ ይጓዓዛ ነይረን ሓንቲ ካብኣተን ኢቨን ጊቨን ዝተባሃለት ኣስታት 400 ሜትሮ ዝቑመታ መርከብ ነይራ ሓንቲ ካብኣተን ኤቨር ጊቨን ዝተባሃለት ኣስታት 400 ሜትሮ ዝቑመታ መርከብ ነይራ ኣብ ሞንጎ ጉዕዞ ካብ ከተማ ታንጂክ ማሌዥያ ናብ ሮተርዳም ኔዘርላንድስ ትጓዓዝ ዝነበረት ኤቨር ጊቨን ብንፋስ ተደፊኣ ኣፍንጫኣ ናብ ገማግም ናይቲ መትረብ ተጠውዩ
መትረብ ስዌዝ ናይ 200 ሜትሮ ስፍሓት ጥራይ ዘለዎ ብምዃኑ ነታ 400 ሜትሮ ዝቑመታ መርከብ ክንሕፋ ይከኣለን። ኣፍንጫ ከምኡውን ድሕሪኣ ተጠውያ ብክልቲኡ ወገን ኣብ ገምገም ሑፃ ተሸኺላ ተቐርቂራ ደው ኢላ። ኤቨር ጊቨን ኣስታት 2,000 ኮንቴነር ትጽዕን ኣስታት 200,000 ቶን እትምዘን ኣብ ዓለም ሓንቲ ካብ ዝዓበያ መራኸብ ብምዃና ካብ ተሸኺላቶ ዝነበረት ንምውፃእ 6 መዓልቲ ወሲዱ። እንተኾነ ናታ ምሽካል ዘይኮነ ንንግዲ ዓለም ኣሻቒሉ ንሳ ዝዓገተተን ካብን ናብን ዝመሓላለፋ መራኽብ ቢልዮናት ዶላራት ዝግመት ንብረት ደው ብምባል እዩ። እታ መርከብ ዝዓገተተን መራኽብ ኣስታት 450 ብምብፅሐን ጽዒነንኦ ዝነበራ ነዳዲ፣ መግቢ፣ ከብትን ጠለቤግዕን ኣቑሑት ገዛን ካልእን ደው ብምባሉ ኣብ ንግዲ ግዜ ብገንዘብ ዝግመት ብምዃኑ እቲ ዝተደናጎየ ጽዕነት ኣብ ነፍሲ ወከፍ ሰዓት ናይ 400 ሚልዮን ዶላር ክሳራ የስዕብ ነይሩ። ካብ መትረብ ስዌዝ ኣታዊ እትረክብን 200ዊት ምንጪ ኣታዊኣ ካብኡ ዝኾነ ግብፂ ኣብ ነፍሲ ወከፍ መዓልቲ 15 ሚልዮን ዶላር ትኸስር ነይራ። እቲ ምዕጋት መዓልታዊ ክመሓላለፍ ዝነበሩ ዋጋ 9.6 ቢልዮን ዶላር ዋግኡ ንብረት ዓጊቱ። እዚ ኣብ ነፍሲ ወከፍ ደቂቕ 6.7 ሚልዮን ዶላር ማለት እዩ። ኣብ ጀርመን ዝመደበሩ ኣልያንስ ዝተባሃለ ኢንሹራንስ እቲ ምዕጋት ኣብ ሰሙን ካብ 6 ክሳብ 10 ቢልዮን ዶላር ዓለም ለኻዊ ክሳራ ከስዕብ ተኽእሎ ከም ዘሎን ንዓመታዊ ዕብየት ንግዲ ድማ ብ0.4 ከጉድሎ ምዃኑን ገሊጹሎ። ብሰንኪቲ ናይ መራኽብ ምዕጋት ናይ ነዳድን ጋዝን ሕፅረት ከኸትል እንከሎ ዋጋ ብመጠኑ ወሲኹ። ናይ ቡን ኣቑሑት ገዛን ወላውን ናይ ዓይኒ ምድሪ ንጽህና ወረቐት ምድነ ጎያ ተኸቲሉ። ኣብ ሶርያ ንኣብነት ካብ ኢራን ዝመጽእ ዝነበረ ነዳዲ ብምድንጓዩ ናይ ነዳዲ ኮታ ተኣታትዩ ዋጋ ነዳዲ ድማ ወሲኹ። መርከብ ኤቨር ጊቨን ብጃፓን እትውነን ብናይ ታይዋን ናይ ንግዲ ትካል እትመሓደር ኣብ ፓናማ ዝተመዝገበት ብ25 ህንዳውያን ሰራሕተኛታት እትካየድ መርከብ 14 ብታግቦት ዝብለጣ መራኸብ ዝደፍኣ ጀላቡእ ተጎቲታያ ብቕድሚ ትማሊ ሶኒ ካብ ተሸኺላቶ ዝነበረት ክትወፅእ ክኢላ ዘላ። ገለ መራኸብ ንግዲ ካብቲ ምዕጋት ንምድሓን ንኣፍሪቃ ተኻሊለን ክሓልፋ ፈቲነን ኣለዋ። እዚ ግን ናይ 2 ሰሙን ተወሳኺ መዓልታት ዝወስድ ብምዃኑ ተወሳኺ ክሳራዩ ዘኸትል። 193 ኪሎ ሜትር ዝቑመቱ መትረብ ስዌዝ ካብ ዝኽፈት ንድሓር 5 ግዜ ተዓጊቱ ነይሩ። ካብ 1975 ንድሓር ግን ንመጀመርታ ግዜዩ ከምዚ ዓይነት ዝተናውሐ ምዕጋት ኣጋጢምዎ ቀኒዩ። ኣብ 1967 ኣብ መንጎ ግብፅን እስራኤልን ድሕሪ ዝተኻየደ ኩናት እቲ መትረብ ክሳብ 1975 ን8 ዓመታት ተዓፂዩ ነይሩ። ኣብ መንጎ ዝተቐርቀራ 15 መራኽብ ድማ ንተመሳሳሊ 8 ዓመታት ምስ ሰራሕተኛታትን ኣብ መንጎ ተቐርቂረን ነይረን። መትረብ ስዌዝ ጸቢብ ኣብ ሓደ እዋን ናብ ሓደ መንገዲ ጥራይ ዝኸዳ መራኽብ ዝሕልፍ ብምዃኑ መንግስቲ ግብፂ ካብ 2015 ኣትሒዙ ካልኣይ መስመር ኣብ ምህናጽ ይርከብ። ተራ ሃገረ ፈረንሳ ኣብ ጃምላዊ ህልቂት ሩዋንዳ 6 ሚያዝያ 1994 ፕሬዚደንት ጁቨናል ሃብርያማኒ ላዕለዋይ ኣዛዚ ሰራዊትን ካልኦት ሰበስልጣንን ቀቢላሁቱ ጽዒና ትጓዓዝ ዝነበረት ሄሊኮፕተር ብሓይልታት ቱትሲ ብዝተተኮሰ ተወንጫፊ ተሃሪማ ወዲቓ። ቀጺሉ RTLM ዝተባሃለት ሬድዮ ዓሌት ቱትሲ ድዱዓትዮም ዕላምኦም ድማ ንህቱ ኸጽንቱ ስለ ዝኾነ ከየጽነቱና ቀዲምና ንቕተሎም ቱትሲ ክቕተሉ ኣለዎም ዝብል ፕሮፓጋንዳ ክዝርግሕ ጀሚራ። ኣይጸንሐን ኣብ መንጎ ሁቱን ቱትስን ዓሌታዊ ግጭት ጀሚሩ። እቲ ግጭት ብፍላይ ብወገን ሁቱ ክጅምር እንከሎ ኣባላት ቀቢላ ሁቱ ካራንጎዞሞም ብምልዓል ንዝረኸብዎ ኣባል ቀቢላ ቱትሲ ዋላውን ነንስቶምን መቕርቦምን ከምኡውን ንተመጻደቕቲ ደቂ ዓሌቶም ሁቱ ክቐትሉ ጀሚሮም። ብሰንኪቲ ግጭት ኣብ ውሽጢ 100 መዓልታት ልዕሊ 800,000 ኣባላት ቀቢላ ቱትስን ገለ ተደናገጽቲ ሁቱን ተቐቲሎም። በዚ ድማ ኣብቲ ሃገር ዘስካሕክሕ ጃምላዊ ህልቂት ተፈጺሙ። ኣብዚ ጃምላዊ ህልቂት እዚ ፈረንሳ ዝዓበየ ተራን ምምሽጣርን ከም ዝነበራያ ኣብ ሩዋንዳ ኣብ ስልጣን ብዘሎ መንግስትን ሓያሎ ተዓዘብትን ንዝሓለፉ ዓመታት ብተደጋጋሚ ክትክሰስ ጸኒሓ። ንምዃኑ ፈረንሳ ኣብ ጉዳይ ሩዋንዳ እንታይ ኢድ ነይርዋ? ተራ ፈረንሳ ቅድሚ እቲ ጃምላዊ ህልቂት ምስ ዝርአ ሩዋንዳ ብቤልጅዮም ትግዛእ ብምንባራ ተዛራቢት ቋንቋ ፈረንሳያ ነይራ። እንተኾነ በቲ ኣብዚ ሕጂ እዋን ፕሬዚደንት ዘሎ ፖል ካጋመ ዝምራሕ ዝነበረ ግንባር ሓርበኛታት ሩዋንዳ ካብ ኡጋንዳ እንዳተበገሰ መጥቃዕትታት የካየድ ብምንባሩ ኡጋንዳ ድማ ተዛራቢት ቋንቋ እንግሊዝ ብምንባራ
እቲ ግንባር ኣብ ሩዋንዳ እንግሊሽ ዝዛረብ ናይ ሁቱ መንግስቲ ክምስርት ተባሂሉ ይእመን ነይሩ። እዚ ድማ ሓንቲ ብቋንቋ ፈረንሳ ዝተጸልወት ሃገር ብቋንቋ እንግሊዝ ዝተጸልወ መጥቃዕቲ ከም ዝወረዳ ተራእዩ። ነዚ ተኸቲላ ፈረንሳ ምስቲ ኣብ ስልጣን ዝነበረ ብፕሬዚደንት ጁቨናል ሃብርያማኒ ዝምራሕ መንግስቲ ናይ ኣጽዋር ስምምዕ ኣካይዳን ንሰራዊቱ ድማ ወተሃደራዊ ስልጠና ሂባን ናብ ጃምላዊ ህልቂት ከምርሑ ዝኽእሉ ዝነበሩ ምልክታት እናተዓዘበት ድማ ኣቐዲማ ደው ከተብሎም ኣይከኣለትን ወይ እውን ብዛዕባኡ መጠንቀቕታ ኣይመሓላለፈትን። ጃምላዊ ህልቂት ኣብ ዝተኻየደሉን ድሕሪኡም ድማ ፈረንሳ ብመንገዲ ውድብ ሕቡራት ሃገራት ንቤልጅም ንምሕጋዝ 190 ዝኣባላቶም ወተሃደራዊ ስርሒት ዓቃብ ሰላም ክትገብርን ከላ ኣብቲ ስርሒት ሓያሎ ብጃምላዊ ህልቂት ዝኽሰሱ ሰባት በቲ ሰራዊት ፈረንሳ ዝቆጻጸርዎ ዝነበሩ ቦታታት ከምልጡ ዕድል ኣብ ልዕሊ ምኽፋቶም እቶም ሰራዊት ክቕይድዎም ኣይከኣሉን። ሰራዊት ፈረንሳ ኣብ ክንድነቶም ጃምላዊ ህልቂት ዝወርዶም ዝነበረ ቱትሲ ንኣባላት መንግስትን ስድራ ቤቶምን ኣብ ምድሓን ተጓዮም። ሓያሎ ናብ ውሑስ ቦታ ክሃድሙ ዝፈተኑ ድሒሮም ዝተቐትሉ ኣባላት ብምዕጋቶም ድማ ሰራዊት ይኹን መንግስቲ ፈረንሳ ክሳብ ቀረባ ግዜ ክኽሰሱ ጸኒሖም። ፈረንሳ ኣብ ጃምላዊ ህልቂት ኡጋንዳ እትኽሰሰሉ ጉዳያት ንምጽናዕ ጉጅለ ተመራመርቲ ታሪክ ፈረንሳ ኣብ ዝገበርዎ ምርምር ሃገሮም ወተሃደራዊ ፖለቲካውን ሞራላውን ሓላፍነታ ከም ዘንጋዕትን ከም ዝወደቐትን ኣብ ዘቐረብዎ ጸብጻብ ሓቢሮም። እቶም ተመራመርቲ ኣብቲ ንፕሬዚደንት ፈረንሳ ኢማኑኤል ማክሮን ኣብ ዘረከብዎ ጸብጻብ ፈረንሳ ኣብ ምዃንቲ ጃምላዊ ህልቂት ኣዝዩ ግዙፍ ሓላፍነት ከም ዝነበራ መራሕቲ ፈረንሳ እናፈለጡ ነቲ ኣብ ሩዋንዳ ኣብ ስልጣን ዝነበረ ዓሌታዊ ብልሹውን ኣሸባርን መንግስቲ ምድጋፍ ከም ዝቐጸሉ ኣጽዋር ኣዕጢቖም ወተሃደራዊ ታዕሊም ከም ዝሃብዎ ከሲሶም። ነቲ ንመጽናዕቲ ዝመርሐ ቪንሰንት ዱክለር ሰበስልጣን ፈረንሳ ኣብ ባይታ ምስ ዝነበረ ሓቅታት ኣዝዮም ርሒቖም ብዓሌት ዝተመቓቐለ ሓደገኛ ኩነታት ጸማም እዝኒ ብምሃብ ፖሊስታቶም የተግብሩ ከም ዝነበሩ እዚ ድማ ነቲ ዝነበረ ናይ ዓሌት ግጭት ከም ዘነሃህሮ ገሊጹ። እንተኾነ እቲ 1,000 ገጽ ዘለዎ ጸብጻብ ፈረንሳ ሓላፍነታ ከም ዘንጋዕት እኳ እንተገለጸ ፈረንሳ ናይቲ ጃምላዊ ህልቂት ተሓታቲት ኣይገበራን። ዝግበር ዝነበረ ኩነታት ዓይኒ ዓሚታ ጸማም እዝኒ ሂባቶ እኳ እንተበለ ብተሓታትነት ግን ክኸሳ ኣይከኣለን። ፕሬዚደንት ሩዋንዳ ፖል ካጋመ ሓደ ካብ ቀንዲ ፈረንሳ ዓብ እጃም ከም ዝነበራ ዝኸስስ ዝነበረ ኮይኑ ድሕሪ እዚ ጸብጻብ ሚኒስትሪ ወፃኢ ጉዳያት ሃገሩ ኣብ ዝሃቦ መግለጺ ነቲ ጸብጻብ ብእወታ ብምቕባል ፈረንሳን ሩዋንዳን ኣብ ናይ ሓባር መረዳእታ ክበጽሓ ክሕግዝ ምዃኑ ገሊጹ። ብሰንኪቲ ፈረንሳ ኢዳ ኣለዋ ክበሃል ዝጸንሐ ክሲ ኣብ መንጎ ክልቲአን ሃገራት ዝነበረ ዝምድና ሓርፋፊ ነይሩ። ብፈረንሳ ዝተቆጣዐት ሩዋንዳ ኣብ ሃገራ ዝነበረ ኣብያተ ትምህርታትን ክለባትን ቋንቋ ፈረንሳ ብምዕጻው ሙሉእ ኣቓልቦኣ ናብ ቋንቋ እንግሊሽ ጌራቶያ። ኣብ መንጎ ሁቱን ቱትስን ዝጀመረ ምፍልላያትን ድሒሩ ዝሰዓበ ህልቂትን ከም ኩሉ ታሪክ ኣፍሪቃ ካብ ገዛኢት ሃገር ቤልጅም ዝጅምር። ዝበዝሓ ሃገራት ኣፍሪቃ ብሕብረ ብሄራትን ቋንቋታትን ቀቢላታትን ዝቖማየን። ንኣብነት ደቡብ ኣፍሪቃ 11 ቋንቋታት፣ ዩጋንዳ 15 ቋንቋታት፣ ኤርትራ 9 ቋንቋታት ኣለወን። ኣብ ሩዋንዳ ዝርከቡ ኣህዛብ ሁቱን ቱትስን ግን ሓደ ዓይነት ቋንቋ ሓደ ዓይነት ባህሊ ዝነበሮምን ንዘመናት ብሰላም ብሓባር ዝነብሩ ኣህዛብ እዮም። እንተኾነ ኣብ 1919 ካብ ኣብ ቀዳማይ ኩናት ዓለም ቤልጅም ካብ ጀርመን ተረኪባ ንኡጋንዳ ክትገዝኣ ጀሚራ። ቤልጅም መግዛእቲ ጅምር መሰበለት ክትገዝእ ክትዕመላ ኣህዛብ ሁቱን ቱትስን ክትፈላለዮምን ብወረቐት መንነቶም ዓሌቶም ክትጽሕፈሉን ጀሚራ። ጸኒሓ ከምቲ ኩሎም ገዛእቲ ዝገብርዎ ነቶም ብቁጽሪ ዝወሓዱ ቱትሲ ናይ ምምሕዳር ስልጣን ሂባቶም። ቱትሲ ጸኒሖም ንናጽነት ሃገሮም ክጽውዑ ጀሚሮም። በዚ ዝተቆጣዐት ቤልጅም ንሁቱ ኣንጻር ቱትሲ ክለዓዓሉ ፕሮፓጋንዳ ክትገብር ጀሚራ። ኣይጸንሐትን ኣብ መንጎ ክልቲኡ ኣህዛብ ፍልልይን ዘይምርዳእን እናሃለወ ኣብ 1962 ሩዋንዳ ናጽነታ ተጎናጺፋ። ኣብ 1960ታት 85 ሚእታዊት ካብ ህዝቢ ሩዋንዳ ሁትዮም ነይሮም። እንተኾነ ፖለቲካ ሃገር ብቱትሲ ዝተዓብለለ ነይሩ። እዚ ዘይተዋሕጠሎም ሁቱ ዕልዋ መንግስቲ ድሕሪ ምግባሮም መብዛሕትኦም ቱትሲ ናብ ጎረባብቲ ሃገራት ብፍላይ ድማ ናብ ኡጋንዳ ከም ዘምርሑ ኮይኖም ቱትሲ ንሓያሎ ዓመታት ኣብ ስደት ክወዳደቡ ድሕሪ ምጽናሕ ብፖል ካጋመ ዝምራሕ ተቐናቐነ ሓይሊ ግንባር ሓርበኛ ሩዋንዳ ብምቋም ኣብ ናይ ኡጋንዳ ኩናት ተሳቲፎም። ድሕሪ 100 መዓልታት ህልቂት ፖል ካጋመ ሰራዊቱ መሪሑ ንሩዋንዳ ድሕሪ ምቁጽጻሩ ምክትል ፕሬዚደንት ኮይኑ ብምጽናሕ ፕሬዚደንት ነበር ፖስቱር ቡዚሙንጉ ብፍቓዱ ካብ ስልጣኑ ድሕሪ ምልኣዩ ብዘይ ምርጫ ኣብ 2000 ፕሬዚደንት ሃገር ኮይኑ
ፈደሬሽን ምብራቕ ኣፍሪቃ ተናዊሑ ኣብ መስከረም 2018 6 ሃገራት ኣፍሪቃ ማለት ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ኡጋንዳን ደቡብ ሱዳንን ብምርኻብ ኮሚቴ ብምቋም ፈደሬሽን ምብራቕ ኣፍሪቃ እትበሃል ሃገር ንምቋም ዘኽእለን ቋም ክነድፋ ተሰማሚዐን። ዕላማ ናይቲ ፈደሬሽን ፖለቲካዊ ሕብረት ብምግባር ንጽል ዕዳጋ፣ ባጤራ፣ ባህላዊ መንነት፣ ሰራዊትን ወጻኢ ጉዳያትን እትውንን ሓንቲ ብፈደሬሽን ዝቆመት ሕብርቲ ሃገር ንምቋም እዩ። ዋና ጸሓፊ ኮሚቴ ማሕበረሰብ ምብራቕ ኣፍሪቃ ሊበራት ማፉሞኬኮ መስርሕ ምቋም ሃገረ ፌደራላዊት ሃገር ምብራቕ ኣፍሪቃ ኣብ ምንታይ በፂሑ ከም ዘሎ ንምግላጽ ኣብ ዝሃቦ መብርሂ ነተን ሃገራት ኣብ ሓደ ከምጽእ ዝኽእል ንድፊ ቅዋም ተዛዚሙ ከም ዘሎን ኣብ 2021 ከም ዝጸድቕን መስርሕ ምውሃድ እተን ሃገራት ኣብ 2023 ክጅምር ምዃኑ ሓቢሩ ነይሩ። እንተኾነ ዝሓለፈ ሰሙን ኮሚቴ እተን ሃገራት ብሓባራዊ ቅዋም ንምንዳፍ ኣብ ብሩንዲ እኳ እንተተኣኻኸባ ሩዋንዳ ነቲ ኣኼባ ተሓሲማቶ። ኣቐዲማ ብሩንዲ ኣብ ሩዋንዳ ዝተኻየደ ኣኼባ ተሓሲማ ብምንባራ ሓባራዊ ቅዋም ኣብ ምትግባር ኣብ ግዜኡ ክሳለጥ ኣይተኻእለን። ኣብ መንጎ ክልቲአን ሃገራት ዘሎ ዝምድና እናሻሓከረ ብምምጽኡ ካብ 2019 ኣትሒዙ ድማ ዶባተን ተዓጽዩ ምህላውን ነቲ ፈደሬሽን ዕንቅፋት ኮይነን ኣለዋ። ፈደሬሽን ምግባር ዝህቅና ዘለዋ ሃገራት ብተወሳኺ ኣብ 2024 ከተግብረኦ ወጢናን ዝነበራ ምቋም ማእከላይ ባንኪ ብሰንኪ ጉድለት ሓበራዊ ርድኢትን ናይ ፖሊሲ ፍልልያትን ነቲ ባንኪ ክውን ክገብር ዘኽእል ባይታ ከንጽፋ ይከኣላን ዘለዋ። ኣብ ልዕሊ እዚ ብሰንኪ ምልባዕ ኮሮና ቫይረስ ኣብ መንጎ ሃገራት ክግበር ዝነበሮ ተደጋጋሚ ርክባት ክትግበር ብዘይምኽኣሉን ክትግበሩ ዝነበሮም ስምዓት ክትግበሩ ዘይምኽኣሎምን ነቲ ፈደሬሽን ኣብ 2023 ይጀመር ዝብል ውጥን ካልእ ዕንቅፋት ኮይኑወሎ። ፌደራላዊ ሃገረ ምብራቕ ኣፍሪቃ ኣብ ዝተመደበላ ግዜ ክውንቲ ክትከውን ተዳኺኢላ ብልዕሊ 2.4 ሚልዮን ትርቢዒት ኪሎ ሜትር ስፍሓት ኣብ ኣፍሪቃ ኣብ ቀዳማይ ኣብ ዓለም ድማ 10ይ ደረጃ ክትስራዕ እያ። ብልዕሊ 180 ሚልዮን ብዝሒ ህዝቢ ድማ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕ ኣብ ዓለም ድማ ኣብ 8ይ ደረጃ ክትስራዕ ከም ዝኾነት ተገሊጹ። ርእሰ ከተማ ፌደሬሽን ምብራቕ ኣፍሪቃ ኣብ ሚስ ኬንያ ዘዳውብ ከባቢ ተዶኪና እትርከብ ከተማ ኣሩሻ ክትከውን እትጥቀመሉ ባጤራ ሽሊን ምብራቕ ኣፍሪቃ ወግዓዊ ቋንቋ ድማ እንግሊዝን ፈረንሳን ስዋሂልን ክኸውን ምዃኑ ተገሊጹ። ምቋም ፌደሬሽን ምብራቕ ኣፍሪቃ ኣብ 2018 ዝነቐለ ሓድሽ ሓሳብ ኣይኮነን። ኣብ መጀመርታ 1960ታት ኬንያ፣ ኡጋንዳ፣ ታንጋኒካን ዛንዚባርን ካብ ገዛኢተን ዝነበረት ብሪጣንያ ናጽነተን ኣብ ዝተጎናጸፋሉ እዋን ከም ሓንቲ ሃገር ቆይመን ፌደሬሽን ክምስርታ ዝብል ሓሳብ ቀሪቡ። ኣብ ሰነ 1963 ፕሬዚደንት ኬንያ ጆሞ ኬንያታ፣ ፕሬዚደንት ታንጋኒካ ጁልየስ ነረረን፣ ፕሬዚደንት ኡጋንዳ ሚልቶን ኦባተን ከምኡውን ገና ሽዑ ናጽነታ ትጎናጸፍ ዝነበረት ዛንዚባር ኣብ ሓንቲ ሃገር ተጠርኒፎም ፌደሬሽን ክምስርቱ ብምዝራብ ኣብ መወዳእታ ናይቲ ዓመት ክሓብሩ ተሰማሚዖም። እንተኾነ ፕሬዚደንት ኬንያ ጆሞ ኬንያታ እቲ ናይ ምሕባር እዋን ኣብ ዝኣኸለሉ እቲ መስርሕ ፌደሬሽን ህውኽን ንኬንያ ናጽነታ ካብ ብሪጣንያ ንምውሳድ ዘተዓናቐፍን ኢሉ ክዕጠጥ እንከሎ ፕሬዚደንት ኡጋንዳ ሚልቶን ኦባተን ወገኑ ብኡጋንዳ እትበሃል ንግስነታዊት ዞባ ሃገሩ ተፈልያ ነጻ ክትከውን ድሕሪ ምውጣና ቀዳምነት ሕብረት ኡጋንዳ ከረጋግጻለኒ ብዝብል ምኽንያት ካብቲ ስምዕ ስሒቡ። ኣብቲ ጉዳይ በይኑ ዝተረፈ ፕሬዚደንት ታንጋኒካ ጁልየስ ነረረን ኣብ 1964 ሃገሩ ታንጋኒካ ምስ ብርእሰ ምምሕዳር ራስ ገዝ ትመሓደር ዝነበረት ዛንዚባር ብምጽምባር ሃገረ ታንዛንያ መስሪቱ። እቲ ናይ መጀመርታ ናይ ሕብረት ፈተነ እኳ እንተዘይተዓወተ ቀጺሉ ኣብ 1967 ተፈቲኑ ዳግማይ ኣይሰለጠን። ድሒሩ ግን ኣብ 2000 ተበራቢሩ ድሕሪ ዝተኻየደ ሓያሎ ርክባት ድማ ኣብ 2010 ኣባላት ሃገራት ብነጻ ዘሳትፍ ሓባራዊ ዕዳጋ ተኣታትዩ። ኣብ 2011 ደቡብ ሱዳን ካብ ሱዳን ተፈልያ ነጻ ሃገር ድሕሪ ምዃና ፕሬዚደንታት ኬንያን ሩዋንዳን ብዝገበሩላ ዕድመ ነቲ ናይ ፌደሬሽን መስርሕ ተጸንቢራቶ። ኣቐዲማ ሶማልያ ናብቲ ፌደሬሽን ክትጽምበር ጠረብ ቀሪባ እኳ እንተነበረት እቲ ሃገር ውሽጣዊ ምርጋእ ዘይብላን ድሮን ባዕላ ኣብ 3 ማለት ናብ ሶማሊላንድ ፑንትላንድን ሞቃዲሾን ዝመሓደር ሶማል ተመቓቒላ ብምህላዋ ጠለባ ብኣባላት ሃገራት ተነጺጉሎ። ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ኡጋንዳን ደቡብ ሱዳንን ዝጥርንፍ ፌደሬሽን ምብራቕ ኣፍሪቃ ግብራዊ ክኸውንን ዘይክኸውንን ንግዜ ዝግደፍ እኳ እንተኾነ እቲ ናይ ምውሃድ መስርሕ ብወገን ፖለቲከኛታት ጥራይ ዝምስራሕ ዘሎ ህዝቢ ብፍላይ ድማ ብቁፅሪ ዝበዝሑ መንእስያተን ሃገራት እኹል ኣፍልጦ ዘይወሃቦምን ኣብቲ መስርሕ ተዋሳእቲ ዘይምዃኖምን ቀጻልነቱ ኣብ ምልክት ሕቶ ዝኣትዮ።
ካልእ ንፌደሬሽን ምብራቕ ኣፍሪቃ ዝዓበየ ብድሆ ዝኸውን ድኽነት እዩ ብፍላይ ድማ ኣብ ደቡብ ሱዳንን ቡሩንድን ዘሎ ሱር ሰደድ ድኽነት ሓያል ጻዕሪ ክሓትት እዩ 6 ሃገራት ተሓዋዊሰን ዓመታዊ ዘቤታዊ እቶት 2600 ጥራይ ክኸውን እዚ ድማ ኣብ ኣፍሪቃ ኣብ መበል 30 ኣብ ዓለም ድማ መበል 158 ዝደኸየት ሃገር ገብራዩ እንተኾነ መራሕትተን ሃገራቶም ካብ ብተናጸል ብሓባር ብምስራሕ ጸገማተን ክብድሃን ዕቤትን ብልጽግናን ከመዝግባኔን ዝብል እምነት ከም ዘለዎም ኣብ ዘውፅእዎ ዝተፈላለዩ መግለጺታት ክሕብሩ ጸኒሖም ተወሳኺ ባይቶ ጋምብያ ደቂ ኣንስትዮ ንመቕይሒ ቆርበተን ዝጥቀማሉ ዝተፈላለየ ዓይነት ክሬም ካብ ዕዳጋ ክኽልከሉ ዳግማ ያጽዲቑ ብመሰረት ጸብጻብ ውድብ ሕብራት ሃገራት 400 ደቂ ኣንስትዮ ኣፍሪቃ ቆርበተን ንምቕያሕ ዝተፈላለዩ ኣብ ገጽ ይኹን ኣካላት ዝልከ ኬሚካላዊ ክሬም ይጥቀማ እዚ ሓፈሻዊ ገምጋም ኮይኑ ቅጽሪ ዝጥቀማ ደቂ ኣንስትዮ ካብ ሃገር ናብ ሃገር ዝፈላለዩ ኣብ ናይጀርያ 77 ሚእታዊት ኣብ ቶጎ 59 ሚእታዊት ደቡብ ኣፍሪቃ 35 ሚእታዊት ካብ ደቂ ኣንስትዮ መቒሒ ክሬም ይጥቀማ መልክዕ ኣብ ዓይኒ ተመልካቲ እኳ እንተኾነ ምውናን ቀይሕ ሕብሪ ቆርበት ከም ዝያዳ መልክዕ ንኽርአ ብዝተፈላለየ መንገዲ ዝንቡዕ ጎስጓሳት ክካየደሉ ብምጽንሑ ሓያሎ ደቂ ኣንስትዮ ግድያት ይኾና መቒሒ ክሬም ዝጥቀመሉ ኬሚካላት ቆርበት ዘበላሹ ኣብ ልዕሊ ምዃኑ ንሕማማት ስነ ኣእምሮ ርእሰ ተኣማንነት ምጉዳል ካንሰር ኩሊትን ከም ዘቃልዕ ክኢላታት ይሕብሮ ምዕራብ ኣፍሪቃዊት ዝኾነት ሃገር ጋምብያ ብመሪሕነት ውልቀ መላኸ ነበር ኣብ 1996 ኣብቲ ሃገር ዝግበር ዝኾነ ንግዲ መቒሒ ቆርበት ክሬም ከይሽየጥ ብምኽልካል ቆርበትካ ከተቐይሕ ምፍታን ብሕጊ ከም ዝኽልከል ተገይሩ ጸኒሑ እንተኾነ ገለ ኣባላት ባይቶ እዚ መሰል ደቂ ኣንስትዮ ዝጥሕስ እዩ ብምባል እቲ እገዳ ክልዓል ድሕሪ ዝገበርዎ ጎስጓስ ኣብ ባይቶ ክካትዕሉ ቐንዮም ዝበዝሑ ኣባላት ባይቶ እቲ እገዳ ክቕጽል ብምድጋፎም ድማ ኣብቲ ሃገር ንግድን ምጥቃምን መቒሑ ቆርበት ዳግማይ ክልክል ኮይኑ ሬድዮ ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ጻማይ ጸሓፊ ዳንኤል ወልድ ካብ ነርወይ እንታይ ኢልካኒ እስከ ድገመለይ ከምዘይ ሰማዕክኒ ድገመለይ ኣይትበልኒ ኩሉ ከም መጀመርያ ትሒዘ ዘውፃእሉ ወጻኢታት ጸባጺብኪ ገንዘብ የምለስለይ ካልእ ኣይብለክኒ ህዋ እንታይ ትብል ወደይ እምባራዊና ተባጺሕና በልክ ትፈልጥ ንስኻ ዝቖጽሊ ገንዘብ ኢኻ ምለስለይ ትብለን ዘለኻ ኣነ ግን ብገንዘብ ዘይምለስ ብጣዕሳ ዘይፍወስ ከም ዝተኸዕዎ ማይ ዘይሕፈስ ንዓኻ ክብል ዘሕለፍክዎ ግዜ ቅድም ምለሰለይ እሞ ብድሕሪኡ ገንዘብካ ክመልሰልካ ኣብ 2012 ብመንገዲ ሃዘሞ ንኢትዮጵያ ዝሰገርኩ ኣብ ማዓስከር ማይ ዓይኒ ንቑርብ ግዜ ድሕሪ ምጽናሐይ ኣብቲ ግዜ መንገዲ ናብ እስራኤል ስለ ዝነበረ ኣነን ብጾተይን እስራኤል ተበገስና ካብ ማዓስከር ክንወፅእ ብብዝሒ ሰብ ይኸይድ ስለ ዝነበረ ናብ ሱዳን ክትከይድ ኣዝዩ ጸቢብን ጸጥታ ዝበዝሖን ግዜ ብምንባሩ ንመንገድና ዝበዝሕ ብእግሪ ጉዕዞ ማለት መንገዲ እናቆራረጽና
مستميتن صمئن غوبتاتن غولاغولن تግራይ እናሰናጠቕና ለይትን ቀትርን ድሕሪ ምጓዓዝ ኣብ ዶብ ሱዳን ኣጋው ጋሕታ ኣተና እንተኾነ ናይ ቀትሪ ደቂስና ክንውዕል ኢና በለና ወይ ሰምሳሪ ምሳና ዝነበረ ቴሌፎኑ እናጠወቐ ምሸት መካይን ቶዮታ ዝዓይነተን ንካርቱም ዝወስዳ ክንመጻናየን ምስ ዝነበረና ጥሜትን ጽምእን ግን ብድኻም ተዋሊእና ኣብ እግሪ ገረብ ሃልዋትና ክሳብ ነጥፍእ ደቂስና ወዓልና መሬት ዓይኒ ምስ ሓዘ ወይን ዝተጽበናየን ቶዮታ ደበኽ ድሕሪ ምባል ገለ ማይን መግብን እንተሃለዎም ቅድሚ ምብጋስና ሓተትናዮም እሳቶም እውን ከምቲ ዝድለ ዝዓንግል መግቢ ይኹን ጽምእኻ ዘርቡ ማይ ያነበሮምን እታ ዝነበረቱ ምስ ሓንቲ ጀሪካን ማይ ዘይትመልእ ምስቲ ጸሚእናዮ ዝነበርና ንኹላትና ክትኣኽለና ከም ዘይትኽእል ግዲ ፈሊጦም ነታ ጀሪካን ናፍታ ሓዊሶም ደኣ ሃቡና ምን እሞ ክገድፎ ኣብታ ሸዓ ግዜ ኣማራፂ ስለ ዘይነበረና ማይን ናፍታን ዝተሓወሰ ጉርርና ተርከስና ጨጭራን ባኒ ሂቦም ኣብ ክልቲአን ቶዮታ ሳፊሮም ተመራሪሐን ጎላጉል ሱዳን ከም ዑፍ እናነፈራ ጉዕዞና ጀመርና ለይቲ ብምንባሩ ካብ ፍጥነት ዝተላዕለ ነፋስን ዛሕልን ሓደ ንሓደ ብምትሕሓዝ ተጨባቢጥና ብተስፋ ክንጓዓዝ ብምሕዳር መሬት ክወግሕ ምስ ደልየ ኣብ ሓንቲ ኣጉዶ ድሕው ድሕሪ ምባል ያላ ኣንዝል ይሓበሽ ምስ መጉዕባዑ ሓዊሱ ድማ ኣብ ሓንቲ ኣጉዶ ኣእተውና ኮፍ ኢልና ድሕሪ ምዕዋል ናይ ምሸት ምስ ኮነ አንቶም ሰባት እንታይ ኢና ንኾን ዘለና ማይ ወይ ገለባ ንሃቡና ንበሎም ጥሜት ኮሜትና በለ ሓደ ኸባና ያ ዓረብ ዝኽእል የለ እንዲታ ኣስዓበ ሓደ ካልእ ያ ዓረብ ዝኽእል የለን ሕቶ ድማ ኣስዓበ ስኢልና ዶ ብጥሜት ክንመውት ኮይና ደጋገመ ናዕሮምርመ ሓቅሎ እሱቕ ኣይንበል ጠሚና ንበሎም እንታይ እሞ ዝበሃል ጠሚያ ክትብል ወይ ባኒ ማይ ብዓረብ ምን ኣሎ ዝፈልጦ ገር ዓረብ ዝፍትን እንተሎ እዋ እንታ ዋላ ሓደ ዘይብልና ይዕንቱ እናዛወረ መልሲ ተጸበየ እንታ ዓረብ ዝኽእል የለን ኣድመፀት ብወገና ምሳና ካብ ዝነበራ ጎራዙ ዓረብ ጽቡቕ ዝመልኽ እኳ ተዘይነበረና እቲ ሳክት ኣብ ጽርግያ ንዛረቦ ዝነበርና ሳክትን ባዕሉ ዓረብ ምዃኑ እዩ ጆዕ ዒሽ ዝብል ቃላት ኣኻኺብና በብሓደ በትፍቓ ናይቲ ማዕጾ ተጸጊዕና ገለን ተሰምዑና ብምባል ዒሽ ጆዕ እናበልና ንደጋግመን ነበርና ድሕሪ ቁሩብ ካብ ድቃሱ ዘተንሳእናይ ዝመስል ገጹ ዝሓበጠ ንሱን ጀለቢኡን ገፈፍ እናበለ ድሕሪ ምምጻእ እሱን ተህዲዱን ሱቕ ቢሉ ይዛረብ እሞ ምን እሞ እስማዕዮ እንደ እንታይ ይብል ነይሩ ንሕናስ ጆዕ ዒሽ ጥራይ ንደጋግመን ገዲፍና ድሕሪ ምውጻእ ድማ ማይን ኣብ ሸሓኒ ባንን ፉልን ትስክም ኣቢሉ ድሕሪ ምምጻእ ክንበልዕ እንደገና ገዲፉና ኸደ ይትባቕጥዕም ፍልውን ፋልማይና እዩ ነይሩ ኣብ ግዜ ጥሜትካ ትረኽቦ ኣልጫውን ዝግነ ኾይኑ ዝረአየካ ድዮም ዝብሉ ተዛረብቲ ከምኡ ኾይኑና መሬት ዓይኒ ምስ ሓዘ ክልቲኦም መካይኖም ኣተሲኦም ያላ ኣጥልዑ ሓበሽ ኣጥልዕ ብምባል ኣብ ዝነበርናይን መካይን ተሰቒልና ትጉዑዝ ድሕሪ ምሕዳር ኣብ ኣጋውጋሕታ ካርቱም ተረኣይና ኣብ ካርቱም ወይ ሰምሳሪ ዝመጾ ንብረት ክቕበል ደው ኢሎም ድሕሪ ምጽዋዕ እሱ ድማ 3 እግራ ራክሻ ትበሃል መኪና ገይሩ መሪሕና ብሓንቲ ገዛ ኣራጊፎም ገዲፎምና ተዓዝሩ መሬት ምስ ረፈደ ወይ ሰምሳሪ ከመይ ነይሩ መንገዲ ብምባል ናብ ዝነበርናይ ገዛ እናተዛረበ ኣተወ ጥሜት ገዲፍካሲ ድሓን ነይሩ ጥሜት ዳእወ ናይ መንገዲ ነገር ድሓን እዩ ግን ሕጂ ትበልዑ ብሰላም እታውኩም እኹል ብምባል መግቢ ከምፃልና ኸደ በድሕሪ ናይ ሓደ ሰሙን ናብታ ገዛ ምቕማጥ ድማ ናብ ዓላ ማለት ኤርትራውያን ዘግዘምዋ ሽም ንእስራኤል ንምኻድ መድላዋትና ጽፈፍና
تدالينا دحر موعال مريت مسمسي عباي مكينة تسافيرنا كاب كتما كارتوم ناب سهرا مدربدا سيناي تبقسنا ملوء ليتي دحر مقعزنا مريت نرأسيلو خمزوقح نهيك أترون تقعز دحر موعال أقام قشات كساقدون كتبالعون كبلو مكينة دو بموبال كل أنزل نابلو أبزا سهرا فنوا بلنا رئينا زي نفلت كوم راحوزان تأميت كازي وداء قلاقولن النار أنا دما بتفترهنا تقرمنا قلغت شيين قلي قرنا هننك أساقس ناب كل أنفت فاحبلنا تعالوا يا شباب تعالوا أدمسو سدانويان ماين معدال بزنبرنا بشكوتتاتن كالئن ناقبرنا تعنقيلنا قعزهون دقنا جمرنايو دحر ليتن قترن مقعز دما أبدوب قبسي دحر مبصحنا تدالين صنحنا مكاين مالت تيوتا مخدن زلوان ناي قبس أويان تعشقنا نابسيناي كم نفاسنا تحنببا وسدانا بزغين باتي دحر نويح قعزو سيناي أتنا سينا دحر مأتاونا أبسينا صنحنا هيوتمو هندعي أبزغ زاربولو خمانا يكئلن أتمنتاي كندي سباتون بزخنا قاد أميس لستزاربولو أنا خقدو ليه بفتسون كتنكفو خبدنيو سبات نخفلنا كابو زحات وحدات إسرائيل أتنا إسرائيل ون أما أصاوس لزنبره ناي أملاخ كوينو بس أبيب تقولو تريكولاتا إسرائيل كنسالوخ كيئلنا دحر زغلو غرتت إسرائيل بمؤتاو أب كامب حد عمت دحر مصناح جزياوي نايسرح ورقات بمهاب حبشا ناب زنبرلو بوتا بتل أبيب زقمت زنبرو كل ميزاتو يعرقتي سلا زنبرو نابو ممرعكو جزاون مسؤون بمقمات سراح مدلاي توافركو حيدونكو عندما عدلك جبر قلت إيفه سراح جمركو زدفعكو جنزب بملاس ليتنك أترن نفسي كيبلكو سرح جمركو معس زدراي نتا بغرف كاريتي مقرد فقرنا الناس مقرنا أمونغو غاري ناب سدت ممرحان بسكاز تفعلنا ونانيت كلنتناي زخونت انكوف كاريتي صنبق يرخي تفانقوا حنقنق نعبلني سلز قدفكوا كل قسي بزعبا حاسب أبسرح كونه أبتن قرب ساعتات زعرفلن ون تلفون بمدوال نافقوتي كوسي زفتن قليلات بهال بخرو نانيت لبي بزينسا كالو دك نسي زلو خويننا يسمعنن هندع بكا لا غني زفكرا قليلا بزي بآخ نبرخ إليه كن ولا انت نبركون نابراي مقرت يبلو نمبر اتمن بارسي سداتي لهب زمرح بزي بقى من باري فتنو اللغو مس قليلا ناي كبابي 3 عمت بحنساب كينا ناي فقر قزي كي تفلالنا ولا ون تخرارنا كاب حنت معالتن لعلي كنس أنح أين خقرن زنبرنا بكا عزيمو فقريو نيرنا قالي لها بكنتشن 14 ناب إثيوبيا دحر مسجرا أب حنتات بهالمعسكر أتي اللقو بيلا بسرتني أنون بحق نسبرني المرخبنا زحصرته خوين وانت سمعني أتمنتاي نام معبلات هاجرات بروسس جيري كسدامو أو مسأتو دما نعايا مزجيبا مالت سبعي إلى كاب إسرائيل كتبز أنمو فقرنا خنستماقر دحر مناي كم معسكر مسأتوت هيكدا هونتان مقبان جنزب بمسداد الجوخي اللخلكي بيلي تسفحب كوا قري لون بناينا فقوتن حنقنقتان قالات جيرا أنونا اللخلكا الجوخة بمبال أوشت أي حيلو سغط اللي انتخونا قليلا أما عسكر حنساس نسلسة 4 ورح دحر من القمات محاستان كالوت حدشتن فلتان يمس أمو نلي باي خدا بمبارن نساون هندبت مسكول دحر مقبار أبسراح سلزنبركوخ من لسلاك ألكون نصبحتون ينقو تلفوني هالإلها دول كلا هلو قال لي كم يا حديركي يا ريتها مالية بسرح نيرة
قلطيفة ملسكي كألكن دحان ديخي بمبال حتو سعب كلها حراي دحان أنا خاطس أبيه كانيري قن دحان ناب قد مسراحة يتصنحيو بمبال ناب زربها سجرات كستين ديخ بلك هذا ليه مالت أنا سنتي جبر له بزي 4 ورحي قال غير له كل ما حسيت قدي فينا نخد له أنا أبيني يترف له سلس كم يمسلك مالت أنا أخم سبي فتن نبي مالتكيو هو أنت نبينا مالتكي بسهرة اللي بها جيران أوروبا أي خير شو عمز جيبه خاب إسرائيل وسدكا كلنكم اللي نزق براز الله أنا كم سبي فتن بيلغ سمعة دحر مصناح أنت قول لي أنا كوت من قديس لزفلته نسأل أخيت منه يلنها كبير بجحي دحر كالي بحجي أزيح ما عزله نيدا أش قداي تريم تسمعين دي خزل لهي بس إن دا سمع كسي نو خير يختب لني مو دا رخ قبر أبزي كم سبي فتنو قول لي كوف كتب لي أبزل لخي مالتي أكون كن أنا جن يحتى الكيز اللهم نبدأ حن زخنا معبولات هجرات بيزنس كفيلة بنفاريت وحس من قد زخنا خصدقي أبغى يخينا عيد ما كاب إسرائيل توصدني مو معس استبلا زل خنا ويح جزي سلازي زحشت من قدي اللي بيطرح أبحث هذا رعات أو قال له أنا وحس بالكم من قدي دليل كلهم نواي سمع كانيات بالنتو خينك جن ولا هنتي بلكني بموبال كي أصحوا أقول له حساب وديا موبايلي بعلا أصوت النهار انتو خني سراح ساعات سلز قربني كي تملسكوا سراح سلز أتهو دحر هذا معالتي حساب بيريغ دول جمركو انتو خنا جن تليفوناي سرح أنا بران دكاكي مفتنكو جن ويكا سرح نابدك خوابينا أبت معسكر مساز نبرو دهيك فلت مسدولكو أي نقرت كان ديا تمال لي تخيدن اللي بيا بمبال أب إذن يردعني دايما قبل تم حتم سنفلال كويني نسرح حمرحكو أبسرح ون كم قدمي زي كونكوس فزز كبلن كسجلن سعزب مسارحتي دهان دي خالومي نابروش غريك فلتو تدقاقامي بمحتات كرقاقو نفتنو أنا مو كلها وشت أجيريو دحاني قرب رأسي سلزحم من زولي بموبال أبيني كقبرو فتنكو قول لي لوم دس بحت دول النابلكو كتصبا مريتكو يوقح تعرب كم زي نابلكو دارقا حدثومن بزيد هاي حلفاء دار حدثومن جن أبسرح كله مسكول كدقاقم جمرة أما نقول سرح بموسى كدول جمركو هلو أنا قليلة كميك أنيغا نقول لي أبي هلغي ترى غندز أفيكي أبي سأنيكي سمنكو كو يحلفكي أبي هلغي دقاقم كلها يقريتا هنا قسك مالت أنت خمس بلكا بقى خينا قرقو خاتب الجسة ليبيا بسلام آتي له ناي السودان ناي سهران حول اللي تخيلنا هم عسكر ليبيا إنا مزينا بخمية أفيك غني بمبال زحولو اللبوت هذا حرم حبار ناب السودان عاقن جنزب مصنع بحري هورد كلها أوه ملخي فتار كل عالم نزون كل ما بشجرين صعبان زلو رهوان سلامنا ورد لهم قبل بيا زلو خا بسلام بحر سقرهم أمين بموبال
ናብ ስራሐይ ተመለስኩ ንጎል ለይ ቦታ ሚስኮል ዝገበረት ለይ ቴሌፎን መዓልታዊ እናደወልኩ ይረኽባን ድሃ ይፈልጥ ነበርኩ ሓደ መዓልቲ ከም ልሙድ ድሃይ ክፈልጥ ብምባል ቴሌፎን ድሕር ምድዋል ቴሌፎና ግን ዝቕበል ሰብ ኣይነበረን ደው ኢለ ደጋጊመ ክረኽባ ይከኣልኩን ደጋጊመ ሓያለይ ደው ኢለ ስኢነኪ ብዙሕ ተሻቒለ ደኢሎ ብራር ዑስማን ደጋጊመ ደው ኢለ ዝቕበለኒ ብዘይ ምርካበይ ንጽባሒቱ ናንጊሄ ደወልኩ ኤሎ ገሊላ ዶ ክትረኽበኒ ምኽኣልካ ብምባል ሕቶ ቅረብ ኩሉ የቕሬታ ዛዕወይ ትማል ናይ ንግሆም ምልሻ ናይ ዝኸባቢ ሰባት ኣብዚ ቦታ ከም ዘለና ስለ ዝፈለጡ መፅኦም ንኹላቶም ኣሲሮሞም ኣሉ ብገንዘብ ከፊልና ክነውፅኦም ኢና ክንደይ ከም ዝብሉና ግን ድሓን ክነግረኩም ኢና ደመይ ብሓንሳብ ጠጠው በለኒ አንተ እንታይ ክትብለን ዘለኻ እሞ ኸዳ ከምዛ ዝብለከ ድሓን ክነግረኩም ኢና ሕጂ ክገድፈካ ኣነ ንባዕለይ ኣብ ሕማቕ ቦታ እየ ዘለኹ ብምባል ኣብ እዝንያ ዓፅወኒ መዓልታዊ እናደወልኩ ድሃይ ክፈልጥ ይፍትን እኳ እንተነበርኩ ዝቕበለኒ ግን ኣይነበረን ድሕሪ ናይ 3 መዓልታት ግን እንደገና ሚስኮል ገበረለይ ከደንጎኹ ድሕሪ ምምላስ ሄሎ ሰላም ዲኻ እንታይ ኣሎ ሓድሽ ኣስዓብኩ ኣውፂና ኢና ኣለና ግን $500 ከፊልና ኢና ኣውፂና $500 ሓውለላ ብምባል ከም እንደገና እውን ሓወልኩላ ድሕሪ ናይ 2 ወርሒ ፃንሖት ኣብ ሊብያ ናይ መርከብ ኣኽፊሎም ብሓንቲ ንእሸይ 45 ሰባት ጎማ 55 ሰብ ሰቒሎም ዕድሎም ክርእዩ ኣፋነውዎም ናይ ኣምላኽ ነገር ጥዑም ግን ድሕሪ ናይ ለይቲ ጉዕዞ ኣብ ማእከላይ ባሕሪ ዝፀንሐት መርከብ ናይ ጥልያን ካብታ ዘይውሕስቲ ዝነበርዋ ጎማ ገፊፋ ብሰላም ጥልያን ኣእተወቶም ጎሌይ ኣብ ውሑስ ቦታ ኮይና ናይ ጥልያን ቴሌፎን ጌራ ሚስኮል ገበረትለይ ቴሌፎነይ ገንዘብ መሊኤ ብዛዕባ ዝነበረ መንገዲ ጥዕናኣን ናይ መጻኢ መደብናን ከነውግዕ ኣምሰና ገሉ ኣብ ጥልያን ነዊሕ ክጸንሕ ኣይደለየትን ከም እንደገና ናይ ቅልጡፍ ጥርናፌስ ስድራቤት ዝገብራ ሃገራት ሓንቲ ሆላንድ ትበሃል ሃገር ኣላ እሞ ናብኣ ኸይደ ግንሰል ዳሓውለለይ ብምባል ኣነ ድማ ክህብዋ ዝኽእሉ ሰባት ሓቲተ የኣኽላ ይኸውን ዝበልክዎ ገንዘብ ንጽባሒቱ ሰሪደ ኣብ ኢዳ ረከብዋ ንሳ እውን ዕድል ጌራ ምስ ሰባ ሆላንድ ክትኣቱ ኸኣለት ኣብ ሆላንድ ድሕሪ ናይ ኢድካ ምሃብን ካልእን መስራሓት ምሕላፍ ንዓይ እውን ኣመዝጊበካ ኣለኹ ጸሎት ጥራሕ ግበር ኮንግራ ይኽብልናዮም ኣጆኺ ክብልናዮም ንመን ኢልዎ ዝኣምላኽ ሎምሲ ምፍላይ ናባ የብቅዖ ኸውን ኣጆኻ ሕጅና ክንራኸብ ኢና ብምባል ብተስፋ ልበይ ቀንበይበይ ኣበለቶ ከምዛን ጽባሒቱ ዝፈጣሪ ካብዛ ዘለኽዋ ሃገር ትስክም ኣቢሉ ኣብ ኣፍ ደገ ገዛ ገሊየይ ድርቢ ዘብለን ዘሎ ኮይኑ ዝተሰማዓኒ ብሓጐስ ፍንጭሕ ቢለ ወዓልኩን ሓደርኩን ተስፋ ጥዑም እዩ ወላ ዝደለኸዮም ኣይትርከቦም ብዘይ ተስፋ ግን ህይወት ኣይትምራሕን እያ እሞ ኣብ ህይወትና ተስፋ ይንቑረጽ ከምቲ ምፍላይ ዘሎ ምርኻብ እውን ከም ዘሎ ኣሚና ንናብራን ህይወትን ንግጠመን ብርገጽ ክንዕወት እውን ኢና ገሊየይ እውን ኩሉ ዘድልያ ወዳዲኣ መልሲ ክሳብ ዝመጻ ኣብ ካምፕ ክትቅመጥ ጀመረት ምስ ገሊላ ዳርጋ ካብ ስራሕ ምስ ተፈደስኩ ብቴሌፎንን ብኢንተርኔትን ይድውለላ ነበርኩ ጽቡቕን ዕልልን ንመያየጥን ነበርና ከምዚ ኢልና እናተጓዓዝና ኸለና ንሳውን ወረቐት ሰሊጥዋ ናተይ ጉዳይ ግን ቴሌፎን ደው ኢላ እንተስ ክተምስል እንተስ ናይ ልባ እናበኸየት ክስታይ እንዲኦም ኢሎምኒ እንታይ ድዮ ኮንኪ እንታይ ድዮም ኢሎምኺ መን እዮም ከ ብምባል ገለ ደዋ መንጎና ሰባት ኣትዮም ብምባል ሕቶስ ኣብቁላ እዞም ዓዲ ነፂኦም ኣይተቐበሉን ተቐቢሎም እንደይበልክንን ንዓይ እኮ ይኮንን እቲ ሰብኣይ ኣለኒ ለዘእትኽዎ ወረቐት ነፂጎሞ እንታይ ትብል ጓለይ ነፂጎም ንምባር እሞ ኸደኣ ሕጂ እውን ሕቶስ ዓብኩ
طبقة خجبر خالي طبقة أنت اللي كاي حجز خيم بلتني نهاية طبقة جنزب يدليني وبموبال زبلتني أنا دما جنزب يسدلنا بركو قليلا بقرب كاب نفسخ تقلني جمرت أنا هون بزح سمع الله كنت نبركو بعين خازير أخيو سميع ويوني لومني الكاخ الزاربايد اللوخون أتمنتهي بزحات فوتوت تمثيلهم يبقى مخانم يفلت من باري نعيونكم يوم زخونو بمبال أتمسودي تزورن تحضرون زنبرتن ينوغرنن يبصحلين زنبارو قليلا تليفونون دويلة ملعالك تأبيني جميرا أنا دما عرفت بزنبر كله 10 جزي دول قنوي كم قبال دحر غندي مدوال حدا معالتي تقبل نمو زي مقبل مسحتتكوا موبايلي في أغنية بمبالك تمغن فتنات حراي دحن كألا دلوهو نساقن حجي أب ندسب له واسئل له إنا مخنيت حتصير سلامتات رحيبات عزوني حجوني حز كلان كم زلنا بلناها كفقرينا بهاللخ تغيرو من مقدس اللي نساس مسكالات عندر زلا كم زلنا بلنا دما حدا معالتي انت كم تبلك فلت بيلا ناحنتي رح زبالة زمدنا زلنا وقال اف فيسبوك بروفايل قبركوا قليلاي دونجيتن حنت معالتي بمدب دويلا زي تفلت بمدوال زربربكو كتقايا من مخنيتا زرخبت مسيلوا نايوشت اخد درقحو من مخنيتا سئينات انحات انك تمثل دما دويلا سلام كبلت مبارت بدحريت وعلوسي ندقو سيخايا انا دون السخي مش بلك تفلت كم تنسخات خونا كذا حسكا انا نزخونن لني انت زخونن لني الكزربة مبار اتسمع زنبوركسي ابزني درقي حق لي بلدحن املاخ عين لو زبلك خايب لين بلكو واحد انين وشت انا وحدكو قليلا اوروبا مساعتوت اتحساس باخت كير نا تتصبقوا نساقن لبا غيرا مساخل لخونا بلد مسكالت عندر انا قليلان لومي حقون كبدن كينا دروت انيساس كتحرس قريبا كوا ايتوخون زغل مسايت الزاربون تعلون زنبرات افكب دا قميت ايا بك اخل تزازيميو انا نبرا قدمي هاجر اسرائيل حادي اخساب تقبرنا 5 نبرا له انتن قليلامو حماق اي من اللان اتمنتاي حماق انت تمنخس انون كابا بخميك حيش سلازي زرخبنا قداي ገንዘብ ጥራዩ ገንዘብ ይምለስልኝ ክብላ ጊዜ ይምለስልኝ ትብለኒ አሁን ንስለ ፍቅርና ኢለ ዘሕለፍኮ ጊዜ ንዓዓ አይንታየን ኮይን እምበር ንሳ ዳምዳም እንክትብል ጊዜ ከም ዝበልዓቶሞ ምን ይንገራ ግን ገንዘብ ይምለስልኝ ምባለይከ يخفألي دخون اندعي رئيتونا باخم يقدفو نمسقناك دانيال والد كابنر واي راديو إيرنا ناتا دمت إيرتراويان فتوى تغذاتلت مدبنا بزقرمنا لكم تحسوا عاقبكم من تزانيكم كتكونوا تسفانا قبرنا نايلهم تحسنا أبزازي من لنا أب مدبنا زلكم رئيتو يخون نغفيتا ويون كقربلكم تللي وصحفات مزلو بترمون دادراشانا نابريدي إيرنا @gmail.com وي رادي إيرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناي مل اختصاص انك تقد فلايكم تقولوا كزغاخركم دالي بسترف هبز مسربوع أبت مساسال ساعتين بستفليت حسن كساب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قتمتات درستات وازاتات نزغر بخينم عب هيوت نزقاتمو صقماتنا فتاتحو من عمل خاختانا معلتاوي هيوتنا تذكروتات نقسنتن كالي نعطمامتانا بولكاوي هيوتنا نانصبارقه ززناقعن مخرتات زلقسن مدبيو تطعمو مس راديو إيرنا
زخبركم تغتتلتنا نزي ساعة تداليو زنبرة حفشاوي مدبات راديو إيرنا بو أوقات تقرينيا أبسفتيمو الله راديو إيرنا